ባሕርና፣ ቀይሕ ባሕርና፣ ዓሳታት ማዕድናት ሃብቲ ናይ ሃገርና፣ ምጽዋዕ ምስ ዓሰብ ወደባትና፣ ታሪኽ ይመልሶ መበቆል ህዝብና፣ ባሕርና ወይ ብደምና። ገዛእቲ ሓይልታት ኩለን በብተራ፣ ካብ ቱርኪ ጀሚረን ንዓኻ ክወራ፣ ብብዝሒ ሰራዊት ኣጽዋር ተኾመራ፣ ክቆጻጸራኻ እንታይ ዘይፈጠራ። ገሊአን ካብ ማዕዶ ብባሕሪ ይሰግራ፣ ገሊአን ብኣጋር ብታህዲድ ብጉራ፣ ብሓይሊ ኣየረን ናፓል ተወርወራ፣ ኤርትራዊ ኸተ ዋላ እንተጨደራ፣ ይፍሓራ ምስ ብዝሒ መኸራ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከመይ ቀኒኹም? ኣብ ዝሓለፈ ክልተ ሰለስተ ዓመታት፣ ኤርትራ ኣብ መዳይ ዲፕሎማሲ እተመዝግቦ ዘላ ዓወት፣ ከምኡውን መርገጺ ኤርትራ ኣብ ዓለማዊ መድረኽ ተሰማዕነቱ ካብ ግዜ ናብ ግዜ እናዓበየ ምኻዱ ነስተብህሎ ኣለና። ኣብ ዝሓለፈ ዓመት ንኣብነት፣ ናይ ዝተፈላለዩ ሃገራት ላዕለዎት ሓለፍቲ፣ መራሕቲ ኬንያን ሶማልያን ሱዳንን፣ ሚኒስተራት ጉዳያት ወጻኢ ናይ ቻይና፣ ሩስያ፣ ግብጽን ካልኦትን፣ ከምኡውን ሓለፍቲ ላዕለዎት ትካላት ውድብ ሕቡራት ሃገራትን ካልኦትን ናብ ኤርትራ ምብጻሕ ፈጺሞም ኣለዉ። ብወገን ኤርትራ ድማ ኣብ ዝተፈላለያ ሃገራት ብላዕለዎት መራሕቲ መንግስቲ ኤርትራ ሰፊሕን ናይ ስራሕ ዑደት ተኻይዱ ኣሎ። በዚ መንጽር ክረአ እንከሎ፣ እቲ ንኤርትራ ብጸለመ ካብ ዲፕሎማስያዊ መድረኽ ንምንጻላ ዝተፈጸመ ሸርሒ ናይ ምዕራባውያን ሃገራት በብቑሩብ ይቕረፍን ኣብ መወዳእታ ዘፍ ከም ዝብል ዘርእን ፍጻመታት ድማ እዩ ናይዚ ዲፕሎማስያዊ ንጥፈታትን ዓወታቱን። ኣብ ዝተፈላለየ እዋን ናብ ኤርትራ፣ ኣውራ ድማ ናብ ገማግም ባሕሪ ኤርትራን ናይ ሕርሻ ቦታታትናን ዝበጽሑ ወጻእተኛታት ሰበ ስልጣንን ገለ ኣውፈርትን፣ ብዛዕባ ናይ ኤርትራ ናይ መትከል ኣካይዳን ንወፍሪ ዘለዋ ሰሓብነትን ብዝግባእ ዝተረድኡ እዮም ዝመስሉ። ስለ ዝኾነ ኸኣ፣ ናብ ወደብ ምጽዋዕን ዝተፈላለየ ኣብ ዞባታት ጋሽ ባርካን ደቡብን ንዝርከብ ናይ ሕርሻ ቦታታት ምብጻሕ ምፍጻሞምን፣ ነቲ ወደብን ገማግም ባሕሩን ተዘዋዊሮም ምዕዛቦምን፣ ካብኡ ሓሊፉ እውን ነቲ ወደብ ንምምዕባልን ናብ ዝበረኸ ደረጅኡ ንምብጻሕን ብዛዕባ ዝተገብረ ዝተፈላለየ ምርድዳኣትን ምስኡ ዝተሓሓዝን ጉዳያት ብምልዓል፣ ብዙሓት ተንተንቲ ፖለቲካ፣ ብፍላይ ከኣ ካብ ኣሜሪካን ሕብረት ኣውሮጳን፣ ነዚ ብዝተፈላለዩ ላዕለዎት ሰበ ስልጣን ሃገራት ወጻእን ኣውፈርትን ዝተኻየደን ኣብ ኤርትራ ዝካየድ ዘሎ ዑደትን ኣብ እዋኑ ብዛዕባ ምክትታሎምን ብዙሕ ይበሃል እዩ። ብርግጽ ግን፣ ወደብ ምጽዋዕን ገማግሙን ከመይ እዩ ዘሎ? እዚ ወደብ ምጽዋዕ እዚ ክሳብ ሕጂ ብዓቕሚ መንግስቲ ኤርትራ ብዙሕ ፈሰስ ከም ዝተገብረሉን ብዙሕ ስራሓት ከእንግድን ከካይድን ዓቕሚ ዘለዎን እዩ። ሕጂ ድማ ናይ ሩስያ፣ ናይ ቻይናን ኢጣልያን ካልኦትን ደገፍን ሓገዛትን ተወሲኽዎ ከመይ ክኸውን ከም ዝኽእልን፣ እዚ ምዕባይ ናይዚ ወደብ እዚ ኣብ ቁጠባ ኤርትራን ኣብ ከባቢ ቀይሕ ባሕርን እንታይ ጽልዋን መቐይሮን ከምጽእ ከም ዝኽእልን ምስኡ ኣብ ዝተሓሓዝ ጉዳያትን ዘተኮረ ትሕዝቶ ሒዝናልኩም ቀሪብና ኣለና። ክትከታተሉና ኸኣ ኣቐዲምና ብኽብሪ ንዕድመኩም። ነዚ ትሕዝቶና እዚ ናብ ኩሉ ኤርትራዊ፣ ፈታዊ ኤርትራን ከምኡውን ናብ ብዙሓት ግዱሳትን ንኽበጽሕ ብወገንኩም ነዚ ቪድዮ ክትርእዩ እንከለኹም ላይክን ሸርን ክትገብርዎ፣ ክሳብ ሕጂ ነዛ ካብ ውሽጢ ኤርትራ ካብ ኣስመራ እነዳልዋ ቻነልና ድማ ሳብስክራይብ ዘይገበርኩማ ዘለኹም ሳብስክራይብ ክትገብርዋ ምስ ኣኽብሮቱ ንላበወኩም። ሕጂ በዛ መሰጋገሪትን ንቐይሕ ባሕርና ዝተደርፈትን ሓጻር ዜማ ጌርና ናብ ትሕዝቶና ንሰግር ኣለና። ኣዳላውን ኣቕራብን ኤፍረም ግደ፣ ሰናይ ምክትታል። ባሕርና፣ ባሕርና፣ ቀይሕ ባሕርና፣ ዓሳታት ማዕድናት ሃብቲ ናይ ሃገርና፣ ምጽዋዕ ምስ ዓሰብ ወደባትና፣ ታሪኽ ይመልሶ መበቆል ህዝብና፣ ባሕርና ወይ ብደምና። ታሪኽ ንኽጠውያት ኩለን ህርድግ ይብላ፣ ኣደን ጓልን ኢለን ኩለን ከታልላ። እዚ ግን ሕልሚ እዩ ናይ ሰማይ ደበና፣ ታሪኽ ኣይሕከኽን ብብርዒ ብፔና። ባሕሪ ጡጥ ኣይኮነን ብገንዘብ ክንሸጦ፣ ጨርቁን ኣይኮነን ብቡን ክንልቶ፣ ክንስዋኣሉ ኢና ንቀይሕ ባሕርና ብደምና ሓበን ናይ ህዝብና። ይቀስቀስ ይደርበት ኣብ ዘመናዊ ጾራት፣ ህይወት ሰብ ዘልብሱ ኩሎም መርዛም ጋዛት። ወራራት እውን ይብዛሕ ይወስኽ ቁጽርታት፣ ድሕር ኣይንብልን ክሳብ ግዜ ዓወት። ንቀይሕ ባሕርና በቲ ቀይሕ ደምና፣ ሰገጥ ምባል የለን ክንስዋኣሉ ኢና ባሕርና ሓበን ናይ ህዝብና። ባሕርና፣ ባሕርና፣ ቀይሕ ባሕርና፣ ዓሳታት ማዕድናት ሃብቲ ናይ ሃገርና፣ ምጽዋዕ ምስ ዓሰብ ወደባትና፣ ታሪኽ ይመልስ መበቆል ህዝብና፣ ባሕርና፣ ታሪኽ ይመልስ መበቆል ህዝብና፣ ባሕርና፣ ኣይብለና። ታሪኽ ይመልስ መበቆል ህዝብና፣ ባሕርና፣ ኣይብለና። ወደብ ምጽዋዕ ሓደ ካብቶም ቀዳሞት ወደባት ኣብ ቀይሕ ባሕሪ እዩ። እዚ ወደብ እዚ ኣብታ ብሉል ቀይሕ ባሕሪ እትፍለጥ ከተማ ምጽዋዕ እዩ ዝርከብ። ወደብ ምጽዋዕ ካብ 1930ታት ጀሚሩ ብዙሓት መራክብ ከእንግድን ብጻዕቂ ስራሕ ኣብ ከባቢ ቀይሕ ባሕሪ ሓደ ካብ ተጠመትቲ ወደባት ናይቲ ከባቢ እዩ ነይሩ። ብድሕሪኡ እውን እንተኾነ በብግዜኡ ንጥፈታቱ ከስፍሕ ድሕሪ ምጽናሕ ኣብ 40ታትን 50ታትን ኮታ ክሳብ ምእታውን ወራርን ናይ ኢትዮጵያ ካብን ናብን ውሽጢ ሃገርን ወጻኢ ምህርቲ ሕርሻ፣ ፍርያት ኢንዳስትሪ፣ ኣቑሑ ወዘተ ዝኣትወሉን ሰደድ ዝካየደሉን ዕረፍቲ ዘይነበሮን ጻዕቂ ስራሕ ብብዝሒ ዝረኣየሉን ወደብ እዩ ነይሩ። ብግዜ መግዛእቲ ጣልያን ዝተኣታተወ ናይ ዓለምና ዝነውሐ ተለፈሪካን ብቐጥታ ኣብቲ ወደብ ዝኣቱ ዝነበረ ስሉጥ መጓዓዝያ ባቡርን ተወሲኽዎ፣ ወደብ ምጽዋዕ ኣብ ገማግም ቀይሕ ባሕሪ ካብ ዝነበራ ወደባት ኣብ ቅድሚት ዝስራዕን ተጠማትን እዩ ነይሩ ኣብ እዋኑ። ኣብቲ ግዜ እቲ ዝነበሮ ስፍሓት ምስዚ ናይ ሕጂ ክነጻጸር እንከሎ ንእስን ጽብብን ዝበለ ኮይኑ፣ ገለ ካብቲ ዝበዝሕ ጎላጉሉ ብቕጥራን ዘይተለበጠ እዩ ነይሩ። ሎሚ ግን እቲ ስፍሓት ጥራሕ ዘይኮነ ወሲኹ፣ ኩሉ እቲ ወደብ ሰፊሑ፣ ዕምቆት ናይ መዐሸጊ መራክብ ዝያዳ ወሺጡን ዳርጋ ኩሉ ጎላጉሉ ብቕጥራንን ማቶንን ዝተለበጠ እዩ። መሳርሒታት ናይዚ ወደብ እውን መንግስቲ ኤርትራ በብእዋኑ ብዘካየዶ ናይ ምሕዳስን ምስፋሕን ስራሓት ናብ ዘመናውን ምስ እዋኑ ዝኸይድ ዓበይቲ ክሬናትን ብብዝሒ ዝዓጠቐ እዩ። ወደብ ባጽዕ ኣብ ገማግም ቀርኒ ኣፍሪቃ ሰፊሕ፣ ውሑስን ብመንጽር ካልኦት ወደባት ክረአ እንከሎ ኸኣ፣ ዕምቆት ናይቲ ኣብ ከባቢኡ ዘሎ ማያት ምስ ናይ ካልኦት ወደባት ብምንጽጻር ዝመቸአን ዝወሸጠን እዩ። እዚ ድማ ኣዝየን ዓበይቲ መራክብ ከዐሽግን ካብቲ ከባቢ ብዙሕ ከይረሓቓ ሓያሎ መራክብ መልሕቐን ሰዲደን ተረአን ክሳብ ዝበጽሕ ኣብ ቀረባ ርሕቀትን ዓንኬልን ናይቲ ወደብ ክጸንሓ የኽእለን እዩ። እዚ ኸኣ ሓደ ወደብ ተመራጺ ንክኸውን ዘኽእሎ ዓቢ ረቋሒ ዘማልአ እዩ ወደብ ምጽዋዕ። ወደብ ምጽዋዕ ብግብሪ ክሳብ ሕጂ ተገይሩሉ ብዘሎ ናይ ምሕዳስ ስራሓትን ኣብ ከባቢኡ ተዳልዩ ምስ ዘሎ ናይ ናጻ ዞባ ፍሪ ዞን ትካላትን ኣብ ልዕሊ ሃገርና ዝተነብረ እገዳ ምስ ዝለዓለሉን ብምሉእ ዓቕሙ ክሰርሕ ምስ ጀመረን፣ ከምኡ እውን ምስ ምጅማር መስመር መገዲ ባቡር ካብ ወደብ ምጽዋዕ ክሳብ ኣስመራን ካልእን ኣብ ግምት ምስ ዝኣቱ፣ እዚ ኸኣ ኣብቲ ከባቢ ምስ ዘለዋ ወደባት ብቐሊሉ ተወዳዳሪ ኮይኑ ጸብለል ናይ ምባል ተኽእሎኡ ኣዝዩ ልዑል ምዃኑ እዩ ዝንገረሉ ብክኢላታት። ወደብ ምጽዋዕ ሓደ ካብቶም ምስ ናጻ ዞባ ዝተመደበን ምስ ምልዓል እገዳን ተጻብኦ ሃገራት ምዕራብን ኣብ ሓጺር ግዜ ንቁጠባ ኤርትራ ቦሎኽ ኣብ ምባሉ ኣብ ተጠንቀቕ ዘሎ ወደብ እዩ። ኣብ ውሽጡ ዓጢቕዎ ዘሎ ክሬናት ድማ ከም መንጠሪ ባይታ ንዝለዓለ ናይ ወደብ ስራሓት ዘይነዓቕ ተራ ከም ዝህልዎም ዘጠራጥር ኣይኮነን። ክሳብ ሕጂ መሳርሒታቱ ብጽፈትን ጽሬትን እዩ ተታሒዙ ዘሎ። ከባቢኡ እውን ጽሬቱ ዝሓለወ እዩ። ወደብ ምጽዋዕ ተደኲኑሉ ዘሎ ከባቢ ካብ ከባቢታት ዕዳጋ፣ ግራርን ናቫል ቤዝን ኣብ ናይ ሓጺር ናይ 1ን 2ን ኪሎ ሜተር ናይ ባሕሪ ርሕቀት ኣብ እትርከብ ደሴት እዩ ዝርከብ። እዛ ወደብ ምጽዋዕ ዝርከበላ ደሴት ናይ ቀደም ስማ ባጽዕ እዩ። እዛ ደሴት እዚኣ ካብታ ብልምዲ ብጥዋለት እንፈልጣ ብማይ ዝተኸበት ካልእ ደሴት ብናይ ውሑድ ኣማኢት ሜትሮታት እትርሕቕ ኮይና፣ ባብ ዓሸራ ብዝብል መጸውዒ ዝፍለጥ ዝበዝሕ ብሰብ ሰርሖን ተፈጥራዊ መሬትን እተሰርሐ ዓቢ መገዲ እትራኸብን እያ። እዚ ብባብ ዓሸራ ዝፍለጥ ናይ ጽርግያ መገድን ከም ድልድል ኮይኑ ንውሽጢ ባጽዕ ምስ ጥዋለት ዘራኽብ መስመር መሬትን ጽርግያን ቀደም ጽብብ ዝበለን መገዲ ናይ መኪናን ናይ ባቡር ሓዲድን ዝነበሮ እኳ እንተኾነ፣ መንግስቲ ኤርትራን መንግስቲ ኢጣልያን ቅድሚ ቁሩብ ዓመታት ብሓባር ብዝመወልዎ ግን ጎኑ ብዕጽፊ ክውስኽን ኣብ ክንዲ ሓደ ጽርግያ ናብ ክልተ ጽርግያ ወይ ማንታ ጽርግያ ከም ዝዓብን ከም ዝሰፍሕን ተገይሩን ብዝግባእ ተለቢጡን ነቲ ከባቢ ግርማ ወሲኹሉን ይርከብ። ብተመሳሳሊ እውን እታ ታሪኻዊት ብስጋለት ቀጣን እትፍለጥ ንከባቢታት ዕዳጋ፣ መገዲ ግራርን ካልእ ከባቢታት ናይ ከተማ ምጽዋዕ ምስታ ካልእ ደሴት ማለት ጥዋለት እተራኽብ ናይ ኣስታት 1 ኪሎ ሜትር ንውሓት ዘለዋ መገዲ ድማ ብተመሳሳሊ ጎና ናብ ከባቢ 25 ሜተር እዩ ሰፊሑ። በዚ ኸኣ ንመሬታዊ ኣካል ከተማ ምጽዋዕ ምስቲ ደሴታዊ ኣካላ ወይ ውሽጢ ባጽዕ እተኣሳስራ። ወደብ ባጽዕ ከምቲ ዝተጠቕሰ ኣብ ውሽጢ ደሴት ባጽዕ እዩ ዝርከብ። እዛ ደሴት ድማ እታ ቀንዲ ባጽዕ ብምባል እትጽዋዕ። ኣብዛ ውሽጢ ባጽዕ ወደብ ምጽዋዕ ብዓቢኡ እታ ኣብ ዓለም ቀዳመይቲ መስጊድ ምዃና ዝንገረላ ንእሽቶ መስጊድ ሰሓባን ከምኡውን ብምሉኡ ብቱርኪ ዝተሰርሐ ህንጻታትን ብኢጣልያውያን ዝተወሰኸ ካልእ ዘመናዊ ናይቲ እዋን እቲ ህንጻታትን ዝርከበላን እያ። ኣብዚ ከባቢ እዚ ፍሉጣት ዝነበራ ሆቴላትን መዘናግዒ ቦታታትን ከም ቶሪኖ፣ ዳንስ ማርያ፣ ዝተፈላለያ መሳጊዳት፣ ሆቴል ሳቮያን ካልእን ክንጠቅስ ንኽእል ኢና። እዚ ከባቢ እዚ ንዝበለጸ መዘናግዒ ቦታ ተባሂሉን ንድፊ ወጺኡሉን ዝበለጸ ናይ መዘናግዒ ቦታታት ክስራሓሉ እውን ብንድፊ ተታሒዙን ናብ ትግባረ ንምስጋር ኣብኡ ዝነበረ ከም ዳንስ ማርያ ዝኣመሰለን ገለ ቦታታትን ህንጽኡ ከም ዝእለ ተገይሩ ነይሩ እዩ። ምስ እገዳን ካልእን ግን እቲ ስራሕ ኣይጀመረን። ቤተ ክርስቲያን ማርያም ጥዋለት፣ ሓወልቲ ታንክታት ፈንቅል፣ ዝተፈላለያ ከም ኮራሎ፣ ሉና፣ ሰንትራል፣ ሬድሲ፣ ዳህላክን ዝኣመሰላ ሆቴላትን መዕርፎ ጋይሽ፣ ካልእ ናይ ቅድምን ናይ ድሕሪ ናጽነትን ሓደስቲ ህንጻታትን ዝሓዘት ደሴታዊት ጥዋለት ድማ ብመገዲ ዘመናዊ ጽርግያ ቀጣን ስጋለት ምስ ካብቲ መሬታዊ ትሕዝቶን መውጽኢ ንመስመር ምጽዋዕ ኣስመራ ዝወስድ ሓያሎ ከባቢታትን ገዛውትን ናይ ከተማ ምጽዋዕ ትራኸብ። ኣብቲ መሬታውን ገለ ምስ ገማግም ባሕሪ ተጎዝጒዙ ዝተሰርሐ ብህንጻታት እንዳ ኮርያ፣ ሙሳ ዓሊ፣ ግራር፣ ናቫል ቤዝ፣ ሰሊና፣ ኣማተረ፣ ዕዳጋ፣ ኣዲስ ዓለም ወዘተ ወዘተ ዝፍለጥ ከባቢታት ናይ ከተማ ምጽዋዕ ድማ ንወደብ ቅድሚ ምእታውካ ዝርከብን ዘመናዊ ኣባይቲ ዝተደኮነሉን ከባቢታት ከተማ ምጽዋዕ እዩ። እዚ ከባቢታት ምጽዋዕ እዚ ካብ ወደብ ባጽዕ ንወገን ደቡባውን ሰሜናውን ምዕራብ ምሕድግ ኢሉ ዝርከብ እዩ። ምጽዋዕ ኣብዚ እዋን እዚ ካብቲ ቅድሚ 30 ዓመታት ዝነበረቶ ኣዝያ ገፊሓ እያ ዘላ። ብፍላይ ናብ ኣስመራን ከባቢታት ሰሜናውን ደቡባውን ምዕራብ ኣብ ዝርከብ ከባቢኣ ስፍሓታ እናወሰኸ፣ ሓደስቲ ኣባይቲ እናተሃንጸላ፣ ጽርግያታታ ድማ ብቕጥራን እናተለበጠ መልክዓ እናተኾልዐን እዩ ዝኸይድ ዘሎ። ኣብ ውሽጢ ባጽዕ ዝርከባ ገለገለ ጥንታውያን፣ ገለገለ ድማ ብደብዳብ ጸላኢ ዝዓነዋ ህንጻታት ግን ንቕርሲ ተባሂሉ ከም ዘሎ ተገዲፉ እዩ ዘሎ። ወደብ ምጽዋዕ ብዓይኒ ወጻእተኛታትን ኣውፈርትንከ ከመይ እዩ ዝህረፍን ዝጥመትን? ድሕርዛ መሰጋገሪት ሙዚቃ ተኸታተሉና። ቀይሕ ባሕር ምን በዲር ባሕርና፣ ታሪኽ ንሽዱ ዓለም መምረና። ቀይሕ ባሕር ምን በዲር ባሕርና፣ ታሪኽ ንሽዱ ዓለም መምረና። ምን ሕዱድ ሕዱድ ሶዳ ጅቡቲ፣ ገበይ ከናል ስዌዝ ዓለም ጋበልኪ፣ በዋቢር ብሓብሹ ኣደት ማርሳኪ ባሕርና ዋባትኪ ባጽዕ ዋሰቢነትኪ። ባቡር ለተሪና ውቁር ረዋሺና ዓለም ኩሉ ግርመታ ዋታጌቱ ባሕርና። እንዴረ ሞቂራ ግርግስማ ኣጥራፍኪ ሕጡም ለሕርጊጎ ዓዳገ ምድንኪ ለዓባይ ጀሪረት ጋደፍ ረበርኪ ባሕርና ለማልኪ ሳለቼ ወጋድም ሰሊና። ደብር ገደም ጎሃ ፕትሮል በንዚና ተታጅረት ከለ ባሕርና ዋባይ ንዳግምና። ወደብ ባጽዕ ዝርከበሉ ከባቢ ስትራቴጂያውን ካብን ናብን ባብኤል መንደብን መትረብ ስወጽን ከምኡውን ንዝተፈላለየ ከባቢታት ናይ ኤርትራ ጥራይ ዘይኮነ እንተላይ ንገለ ከባቢታት ሱዳን ብዓብዩ ድማ ንሰሜን ኢትዮጵያ ኣብ ቀረባ ርሕቐት ዝርከብ ብምዃኑ ኣዝዩ ተጠማቲ እዩ ዝገብሮ። እዚ ወደብ እዚ ተደኲኑሉ ዘሎ ባሕርን ኣብ ከባቢኡ ዘሎ ገማግምን ብጽሬቱ፣ ጽፈቱን ተፈጥራዊ ጸጋታቱን ኣዝዩ መሳጥን ሰሓብን ብምዃኑ ኣውራ ድማ ካብዚ ከባቢ ኣብ ናይ ዓሰርተታት ኪሎ ሜትር ኣዝየን ብዙሓት ደሴታት ኤርትራ እንተላይ እኩባት ደሴታት ዳህላክ ስለ ዝርከባ ተጠማትነቱ ክዓቢ ንቡር እዩ። ከም ቱርኪ፣ ማህዲ ማለት ግብፃውያን፣ ጣልያን፣ እንግሊዝ፣ ኣሜሪካን ኢትዮጵያን ዝኣመሰላ ሃገራት ነዚ ወደብን ከባቢኡን በብግዜአን ዓንዲረናሉን ንዘንተ ዕለት ክውንንኦ ጽዒረንን ሓያሎ መናውራን ተሃዲድን ኣካይደናሉ እየን። ይኹን እምበር መሬት ናብ በዓል መሬት ስለ ዝኾነ ኤርትራውያን ነዚ ቀይሕ ባሕሪ ወይ ባሕሪ ኤርትራ ቀይሕ ደሞም ኣፍሲሶምን ኣዕጽምቶም ከስኪሶምን ናብ ኢድ ዋናታቱ ናብ ኤርትራውያን መሊሶም ኣለዉ። ብቐደሙ ኤርትራ ሃገር ባሕሪ እያ። ናይ ቀደም ስማ እውን እንተኾነ ምድሪ ባሕሪ እዩ ዝብል። እዚ ድማ ናይ ባሕሪ ሃገር ንምባል ዝተዋህባ እዩ። እቲ ኤርትራ ዝብል ድሕሪ መግዛእቲ ዝተሰለመቶ ስም እውን እንተኾነ መበቆል እቲ ቃል ካብቲ ኣብ ከርሲ ባሕራ ዝወፀ ስም ስለ ዝኾነ ዘጸበቐላ እምበር ንናይ መግዛእቲ ስም ዘንጸባርቕ ኣይኮነን። ከመይሲ ኤርትራ ዝብል ቃል ኤሪትሪያ ወይ ኤሪትሮስ ካብ ዝብል ቃል ናይ ቋንቋ ግሪኽን ላቲንን ዝተወስደ እዩ። ትርጉሙ ድማ ቃል ብቓሉ ቀይሕ ማለት እዩ። እቲ ቂሒ ነቲ ኣብ ውሽጢ ማያት ባሕሪ ኤርትራ ብዝርከቡ ኣትክልቲ ባሕሪ ዝፍጠር ቀይሕ ሕብሪ ንምጥቃስ ዝተዋህበ ስም ድማ እዩ። ብዓብዩ ባሕሪ ኤርትራ ቀይሕ ባሕሪ መበሊኡ ኣብ ውሽጡ ብዝርከቡ ኣትክልቲ ብዝፈጥርዎ ቀይሕ ዝበለ ሕብሪ ማይ ካብኡ ዝነቐለን ዝመንጭዎን እዩ ስም ናይ ቀይሕ ባሕሪ እውን። ካልኦት ባሕርታት ዓለምና እውን መምስ ኩነታቶም እዩ ኣስማት ወፂኡሎም። ስለዚ ሃገርና ኤርትራ ዝብል ስም ምርካባ ናይ ብሓቂ ንተፈጥሮኣን ጸጋ ናይ እትውንኖ ቀይሕ ባሕርን ዝገልጽ ብምዃኑ ብልክዕ ዝግብኣ ስም እያ ተሓንጊጣ እትኸይድ ዘላ። ቀደም እውን ናይ ባሕሪ ሃገር ምዃና ጥንታዊ ስማ ምድረ ባሕሪ ብምዃኑ እዚ ንልዕሊ ሓደ ዘመን ዝተጸዋዓትሉ ኤርትራ ዝብል ስም ከኣ ብልክዕ ናይ ባሕሪ ሃገር ምዃና ዝኹልዕ ስለ ዝኾነ ጉቡኣን ልክዓን እዩ፣ ዋላ እኳ ብገዛእቲ ሓይልታት ጣልያን ዝተዋህባ ስም እንተኾነ። ስለዚ ኤርትራ ዝብል ስም ኣዝዩ ጥዑምን ንሃገርና ብልክዕ ዝምጥንን ስለ ዝኾነ ንዓና ንኤርትራውያን ዘሐብነና ስም ኣብ ርእሲ ምዃኑ ከተድምጾ እንከለኻ እውን ንኹሉ ኤርትራዊ ባህ ዘብል እዩ። ኤርትራውያን ብስም ሃገርናን መንነትናን ኣዚና ኩርዓት ህዝቢ ኢና። ኣስታት 1300 ኪሎ ሜትር ዘይተበከለን ድንግልን ካብ ገማግም ናይ ቀይሕ ባሕሪ ልዕሊ 360 ምጭዋትን ተሃረፍትን ደሴታት እትውንን ሃገርና ምስ ዘለዋ ካልእ ዘይነጽፍ ጸጋታት ተደማሚሩ ዓይኒ ሓያላትን ሱሳዓትን ሃገራት ኣፍጢጡ ክሪኣን ክሕስዳን እንጽበዮ ጉዳይ እዩ። ይኹን እምበር ነዛ ሃገር እዚኣ ከም ብሌን ዓይኖም ዝሕልውዋ ብደቂ ምድሪ ባሕርን ኤርትራውያንን ዝፍለጡ ብቁጽሪ ውሑዳት ግን ከኣ ተባዓት ፍጡራት ስለ ዝወለደት እንሆ መሬታን ባሕራን ዝኾነ ገዛእ ሓይሊ ደጊም ከይጻወተላ ብትኩርነት እናተኸላኸሉ ብኹርዓት የንብርዋ ኣለዉ። ኤርትራውያን ውሑዳትን ኣድማዕትን ስለ ዝኾኑ ከምቶም ብዙሓት ግን ከኣ ጥምዙሓት ኣይኮኑን። እዚ ስምረትን ሓድነትን ናይ ኤርትራውያን ድማ እዩ ንዋሕዶም ብዕጽፍታት ከም ዝራባሕ ብምግባር እዚ ነዊሕን ሰፊሕን ባሕራን ጸጋታቱን ድማ ደጊም ንደቂ መሬት እምበር ዝኾነ ዝፈከረን ዘንባሃቆን ሓይሊ ከም ዘይውንኖ ገይሮሞ ኣለዉ። እዚ ክበሃል እንከሎ ግን ብማዕረ ኣጠማምታ ንዝኣምንን ብኤርትራዊ ሕጊ ተማእዚዙ ንዝኸይድን ኣውፋርን ተሓባባርን ሃገር ኤርትራና ኩሉ ግዜ ክፍትያ። ጸጋ ባሕራ፣ ጸጋ ወደባን ካልእ ማዕድናታን ድማ ብናይ ሓባር ረብሓን ዓምጻጽን ተዓምጻጽን ብዘይብሉ፣ ብኤርትራውን ኣህጉራዊ ሕግን ንዝግዝኡ ግዳማውያን ኣውፈርቲ ማዕጾኣ ክፉት ብምዃኑ፣ እንሆ ኣብ ማዕርነት ዝኣምኑ ከም ሩስያ፣ ቻይና፣ ካልኦትን ዝኣመሰሉ ሃገራት ምስ ኤርትራ ክልተኣዊ ዝምድና ኣብ ምምስራትን ወደባት ኤርትራ ኣብ ምምዕባልን ክጽመዱ ንሪኦም ኣለና። እዚ ኣብ ዝሓለፈ ዓመትን ቅድሚኡን ዝተራእየ ምዕባለን ንኤርትራ ንቕድሚት ከሰጉማ ዝተወስደ ዲፕሎማስያዊ ስጉምቲ ድማ ሓደ ካብቲ መርኣያ ናይቲ መንግስትን ህዝብን ኤርትራ በቲ ቅኑዕ መገድን ሽርክነትን ምስ ኤርትራ ንዕቤትን ምዕባለን ክሰርሕ ንዝደሊ ወገን ሓንጎፋይ በሃልቲ ምዃኖም ዘመስክር እዩ ነይሩ። ብግዜ ደርግ ንሩስያ ኣብ ቅድሚት ብምሕቋፍ እትፍለጥ ዝፈረሰት ሃገረ ሕብረት ሶቭየት ብኮሙኒስታውን ማርክሲስታውን ኣተሓሳስባ ኣብ ደሴት ዳህላክ ዓበይቲ መራክብ ውግእ እንተላይ ሳብማሪናት ዝርከቦ ወተሃደራዊ መዓስከር ነይርዋ እዩ ዝበሃል። እቲ ናይ ሽዑ ርክባትን ውዕላትን ግን ኣብ መንጎ መሬት ኤርትራ ብሓይሊ ዝመንዝዐ ጸላኢና ስርዓት ደርግን ሕብረት ሶቭየትን ዝተኻየደ ናይ በለጽን ንኤርትራዊ ዝጓነየን ስምምዕ እዩ ዝነበረ። እንተ ሕጂ ግን መንኩብ ንመንኩብ ብማዕርነት ናይ ሃገራት ብዝኣምና ማለት ልኡላውነታ ፍጹም ዘይተድፍር ሃገረ ኤርትራን ንገበቲ ኣብ ምምካት ብዝርከባ ሃገረ ሩስያን ቻይናን ብዝተበጽሐ ምርድዳእን ንቐጻሊ ብምምኽኻር ብዝካየድ ህንጸትን ምምዕባልን ኣብዚ ዓንኬሉ ብዝተበጽሐ ስምምዕን ወደብ ባጽዕ ካብቲ ሒዝዎ ዘሎ ደረጃ ናብ ዝለዓለ ብራኸ ክበጽሕ ተስፋን ድሌትን ኩላትና ኤርትራውያን እዩ። እዚ ንኽሰምር ድማ መንግስቲ ኤርትራ ንኤርትራውያን ብዘርብሕ መገዲ ከም ዝተበገሰሉ ፍሉጥ እዩ። ብቐደሙ መንግስቲ ኤርትራ ኣብ ማዕርነትን ርእሰ ምርኮሳን ዝኣምን ከም ምዃኑ መጠን፣ እዚ መንግስቲ እዚ ቀዳምነት ናይ ኤርትራውያንን ረብሓን ብዘውሕስ መገዲ፣ ከምቲ ኣብ ኩባንያታት ቢሻ፣ ዛራን ኮሉልን ካልእን ዝተዓወተሉን ንዓለም ዘደነቐን ውዕል ከኣ፣ ኩባንያታት ቻይና፣ ሩስያ፣ ኢጣልያ፣ ስዑዲ ዓረብን ካልኦትን እውን ብኸምኡ መገዲ ኣብ ዝተፈላለየ ጽላታት ኣብ ኤርትራ ክነጥፋ ከም እንርኢ ጥርጥር የልቦን። ድሮ እውን ዝተፈላለዩ ሰበ ስልጣንን ኣውፈርትን ናይ ገለ ሃገራት ኣብ ዝተፈላለየ ኣጋጣሚታትን ቦታታትን ላዕለዎት ሰበ ስልጣንን መራሕቲ መንግስቲ ኤርትራን ብዝገብርዎ ዘለዉ ምርድዳእን ስምምዕን መሰረት፣ ኤርትራን ዘን ሃገራትን ኣብ ጽላታት ትምህርቲ፣ ሕርሻ፣ ዕደና፣ ቴክኖሎጂ፣ ጸዓትን ካልእ ጽላታትን ክተሓጋገዛን ብሓባር ክስራሓን ተረዳዲአን ኣለዋ። ከምኡ ስለ ዝኾነ ኸኣ፣ ንሃገርና ጋሪድዋ ዝጸንሐ ናይ ምዕራባውያን ሓበላ ይግላህ ብምህላዉ፣ ብሩህ መጻኢ ኤርትራ ይቀላቐልን ይበርህን ኣሎ። ህዝቢ ኤርትራ ብቁጠባን ብልጽግናን ብኹርዓትን ብሓበንን ዝከሓሰሉ እዋን ርሑቕ ኣይኮነን። ኣብ ቅድሚኡ ቀሪቡ መጺኡ ኣሎ። ቀይሕ ደም ዝፈሰሶን መስዋእቲ ዝተኸፍለሉን ባሕርን መሬትን ኤርትራውያን ንዘንተ ዕለት ንኤርትራውያን ጥራሕ እዩ። እዚ ድማ ብትእዛዝን ናጻ ድሌትን ናይ ኤርትራውያን እዩ ዝፍጸም። ሃገርና ከም ኩላተን ዝማዕበላ ሃገራት ብስርቂ፣ ልመናን ምትላልን ዘይኮነስ፣ በቲ ቅኑዕ መገዲ ናብቲ ቅኑዕ ምዕባለ ክትበጽሖ እያ። ድሮ እውን እቲ ጉዕዞ ይብገስ ኣሎ። ዘለኣለማዊ ዝኽሪ ናብዚ ንዘብጽሑና ስውኣትና፣ ሞጎስን ክብርን ናብዚ ንዘሰጎሙና ኣባላት ሓይልታት ምክልኻልና ይኹን። ኣውራ ድማ ዕድመን ጥዕናን ንህዝብን መንግስትን ኤርትራ። ዓወት ንሓፋሽ! ክቡራትን ክቡራንን ተኸታተልትና፣ ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ዛዚምናዮ ኣለና። ካልእ ግዜ ድማ ብዛዕባ እዚ ወደብን ምስኡ ዝተሓሓዝን ብዝሰፍሐ ከነቕርበልኩም ተስፋ ንገብር። ንሎሚ ኣብዚ ክኣኽለና እዩ። ነዚ ትሕዝቶና እዚ ናብ ኩሉ ኤርትራዊ፣ ፈታዊ ኤርትራን ግዱሳትን ምእንቲ ክባጻሕ ከኣ ብወገንኩም ሸርን ላይክን ክትገብርዎ፣ ኣውራ ድማ ነዛ ቻነልና ንምዕባያ ሳብስክራይብ ክትገብርዋ ደጊምና ንላበወኩም። ሰላም ወሰናይ በብዘለናዮ። ዓወት ንሓፋሽ!